ኣብ ብሪጣንያ ዝርከብ ቤት ፍርዲ ሄኖክ ዝበሃል ኤርትራዊ ነብሱ ቀቲሉ ተባሂሉ ንጉዳይ ዝምልከት መርትዖታት ክሰምዕ ድሕሪ ምጽናሕ፣ እቲ ቤት ፍርዲ ሄኖክ ሰኣን ክትትል ከም ዝሞተ ኣብ ዝገለጸሉ፣ እታ ክትትል ክትገብረሉ ዝግባኣ ነርስ ይቕሬታ ከም ዝሓተተት ተገሊጹ። ኣብዚ ቅንያት ቤት ፍርዲ ከም ዝሓበሮ፣ እቶም ሰራሕተኛታት ንሄኖክ ብቐረባ ስለ ዘይተኸታተልዎ ከም ዝሞተ እዩ ገሊጹ ነይሩ። በቶም ሰራሕተኛታት ኣብ ነፍሲ ወከፍ 15 ደቓይቕ ክትትል ክግበረሉ ይግባእ እኳ እንተነበረ፣ ን3 ሰዓታት ደሃዩ ዝገበረ ሰብ ከም ዘይነበረ ድማ እቲ ቤት ፍርዲ ሰሚዑ። ነቲ መሳለጥያ ዘካይድ NHS ትራስት ዝበሃል ነቲ ጥዕና ዘይነበሮ መንእሰይ እኹል ክንክን ከም ዘይገበረሉን ሙሉእ ብምሉእ ይቕሬታ ከም ዝሓተቱን ተሓቢሩ ኣሎ። እቲ ቤት ፍርዲ ብተወሳኺ እታ ተምሃሪት ነርስ ንምሕጋዙ ኮነ ምክትታሉ ዝኣክል ከም ዘይገበረት፣ እዚ ድማ ንሞቱ ኣበርክቶ ከም ዝገበረ ገሊጹ። ካልኦት ሰራሕተኛታት እውን ነቲ ሓሚሙ ዝነበረ ኤርትራዊ ከምቲ ክገብርዎ ዝግባእ ጽቡቕ ገይሮም ከም ዘይተኸታተልዎን ከም ዘይሓገዝዎን ደምዲሞም ኣለዉ። ኣብቲ ኣብ ኮቨንትሪ ዝተኻየደ መርመራ ቤት ፍርዲ፣ ክልተ ሰራሕተኛታት ክንክን ጥዕና ነቲ ሕሙም ዘይመርመርዎ ክንሶም ክንክን ከም ዝገበሩሉ ንኸምስሉ ወረቓቕቲ ከም ዝሰንዑ እውን ተገሊጹ ኣሎ። እታ ንመወዳእታ ግዜ ንሄኖክ ዝመርመረቶ ተምሃሪት ነርስ ኤሚ ኤድዋርድስ ንቤት ፍርዲ ኣብ ዝሃበቶ ቃል፣ ጸቕጢ ደሙን ሙቐቱን ክትዕቅን ከባቢ ሰዓት 1:55 ድሕሪ ቀትሪ ናብ ክፍሉ ከም ዝተላእኸት እያ ገሊጻ። ኣብ ኣፍ ደገ ኮይና ክትዕዘቦ እንከላ፣ "ኪድ ርሓቐ ግደፍኒ" ከም ዝበላ ድማ ንቤት ፍርዲ ተዛሪባ። ኣብቲ እዋን ዘለኣለማዊ ዕረፍቲ ከም ዝደሊ ከም ዝገለጸላ እውን ሓቢራ። እቲ ኣብ ቤት ፍርዲ ዝተራእየ ቪድዮ፣ ሄኖክ ካብ ዓራቱ ርሒቑ ኣብ ምድሪ ቤት ናይቲ ክፍሊ ኮፍ ኢሉ እዩ ዝረአ። ነርስ ኤሚ ኤድዋርድስ ድማ ካልእ ሸነኽ ኣብ ጥቓ ዓራት ደው ኢላ ከም ዝነበረት ኣረጋጊጹ። በዚ ኸኣ እታ ክትትል ክትገብረሉ ዝነበራ ነርስ ኣብታ ዝሞተላ ድሕሪ ቀትሪ ደሃይ ሄኖክ ከም ዘይገበረት፣ ኣብ ጸገም ከይትኣቱ ብምስጋእ ድማ ትዕዝብታታ እተስፍረሉ ወረቐት ዳግማይ ናይ ምጽሓፍ ልምዲ ከም ዝነበራ ኣሚና። ካልእ ሰራሕተኛ ተጋግየ ከም ዝበለት ክትገልጽ እንከላ፣ ሳልሳይ ሰራሕተኛ ኸኣ ሓደ ላዕለዋይ ሓላፊ ናይቲ ሓሶት መዘኻኸሪታት ክጽሕፍ ከም ዝነገሮ ገሊጹ። ቤት ፍርዲ ኸኣ ሕጂ ሄኖክ ሰኣን ክትትል ህይወቱ ከም ዝሰኣነ እዩ ወሲኑ ዘሎ። ኤርትራ ዝሓዘተን መራኽብ ኣዘርባጃን ሕጂ እውን ኣብ ትሕቲ ቀይዲ ከም ዝርከባ ጸብጻባት ማዕከናት ዜና ኣዘርባጃን ይሕብራ ኣብ ዘለዋሉ እዋን፣ ሓንቲ ዜናታታ ካብ ኢትዮጵያ እትዝርግሕ ኢትዮጵያን ሪፖርተር እትበሃል ናይ ኢትዮጵያ ማዕከን ዜና ካብ እሙናት ምንጭታተይ ረኺበዮ ኣብ ዝበለቶ ሓበሬታ፣ እተን ኤርትራ ሒዛተን ዘላ ናይ ኣዘርባጃን መራኽብ ናብ ኢትዮጵያ ዘቕንዕ ዝነበረ ኣጽዋራት ጽዒነን ከም ዝነበራ ገሊጻ። እተን ንልዕሊ ሰለስተ ኣዋርሕ ኣብ ኤርትራ ተታሒዘን ዘለዋ መራኽብ ኣዘርባጃን ብዘይ ፍቓድ ኤርትራ ናብ ልኡላዊ ማያት ኤርትራ ብምእታወን ኣብ ትሕቲ ቀይዲ ከም ዝኣተዋ እዩ ዝግለጽ። መንግስቲ ኣዘርባጃን ኮነ እቲ ነተን መራኽብ ዝውንን ካስፒያን ማሪን ሰርቪስስ BV ዝበሃል ትካል፣ እተን መራኽብ ብሰንኪ ዘጋጠመን ሕማቕ ኩነታት ኣየር ብዘይ ድሌተን ናብ ልኡላዊ ማያት ኤርትራ ከም ዝኣተዋ እዩ ዝገልጽ። ብዛዕባ እዘን መራኽብ ብወገን ኤርትራ ዝኾነ ዝወጸ ዕላዊ መግለጺ እኳ እንተዘየለ፣ ኣብቲ ሓንቲ እስራኤላዊት ማዕከን ብዛዕባ ኤርትራ ዝዘርግሐቶ ምስ ኢራን ዘለዋ ርክብ ዝምልከት ኤርትራ ኣብ ዝሃበቶ ግብረ መልሲ፣ ነተን መራኽብ ምስ ኢራን ኣተሓሒዝካ ንዝወጸ ጸብጻብ ነጺጋቶ ነይራ እያ። እዚ ይኹን እምበር፣ ሕጂ ኢትዮጵያን ሪፖርተር እትበሃል ማዕከን ነቲ ኣብ መንጎ ኤርትራን ኢትዮጵያን ዘሎ ናብ ኲናት ከየምርሕ ዝስጋእ ዘሎ ወጥሪ ኣመልኪታ ዘርጊሓቶ ኣብ ዘላ ነዊሕ ጸብጻብ፣ ኣብ መንጎ ኤርትራን ኢትዮጵያን ብጀካቲ ፈኸም እናበለ ክምዕብል ዝጸንሐ ወጥሪ፣ ብሰንኪ እቲ ኤርትራ ንሰለስተ ናይ ኣዘርባጃን ኣጽዋር ኢትዮጵያ ጽዒነን ዝነበራ መራኽብ ምሓዛ እውን መሊሱ ገዲዱ እዩ ዘሎ ኢላ። እታ ማዕከን እሙናት ምንጭታተይ ከም ዝሓበሩኒ፣ እተን መራኽብ ናብ ኢትዮጵያ ዘቕንዐ ኣጽዋራት ጽዒነን ነይረን እውን ኢላ ኣላ። ኣብዚ ዝሓለፈ ቀረባ መዓልታት ብገለ ሰበ ስልጣን ኢትዮጵያ ምስ ባሕሪ ብዝተሓሓዝ ብተደጋጋሚ መግለጺታት ክወጽእ ዝስማዕ ዘሎ ኮይኑ፣ ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ እውን ኢትዮጵያ ኣባል ማሕበረሰብ ቀይሕ ባሕሪ እትኾነሉ ናይ ግዜ ሕቶ ጥራይ እዩ ክብል ኣብቲ ንመበል 129 ዓመት ዓወት ዓድዋ ንምጽንባል ዝተገብረ ስነ ስርዓት ቃል ኣስሚዑ ዝነበረ። እዚ ይኹን እምበር፣ ኢትዮጵያ ብዛዕባ እዘን ሕጂ ኣጽዋራታ ጽዒነን ነይረን ዝበሃላ ዘለዋ ኤርትራ ኣብ ትሕቲ ቁጽጽራ የእትያተን እትርከብ ሰለስተ መራኽብ ኣዘርባጃን ንልዕሊ ሰለስተ ኣዋርሕ ተታሒዘናሉ ኣብ ዘለዋ ግዜ ንዐኣን ብዝምልከት ዝኾነ ዕላዊ መግለጺ ኣይሃበትን። ኣብቲ ኣብ መንጎ ፕሬዝደንታን ምክትል ፕሬዝደንታን ብዝተፈጥረ ወጥሪ ውግእ ሓድሕድ ከይለዓለላ ተሰጊኡ ዘሎ ደቡብ ሱዳን፣ ኣብ ልዕሊ ሓንቲ ሄሊኮፕተር ውድብ ሕቡራት ሃገራት ብዝተፈጸመ መጥቃዕቲ ሓያሎ ህይወቶም ከም ዝሰኣኑ ተገሊጹ። በቲ ኣብ ልዕሊ እታ ናይ ውድብ ሕቡራት ሃገራት ሄሊኮፕተር ዝተፈጸመ መጥቃዕቲ፣ ሓደ ጀነራል ሰራዊት ደቡብ ሱዳን ዝርከብዎም ሓያሎ ሰባት ተቐቲሎም ከም ዘለዉ ውድብ ሕቡራት ሃገራት ኣፍሊጡ። እታ ሄሊኮፕተር ኣባላት ሰራዊት እታ ሃገር ካብቲ ኣብ ቀረባ እዋን ግጭት ዝተፈጥረሉ ዞባ ላዕለዋይ ኒል ንምውጻእ ኣብ ዝፈተነትሉ እዋን እያ ኣብ ልዕሊኣ መጥቃዕቲ ዝተፈጸመ። በቲ መጥቃዕቲ ብተወሳኺ ሓደ ሰራሕተኛ ናይታ ሄሊኮፕተር ክቆስል እንከሎ፣ ካልእ ጀነራልን ካልኦት ሓያሎ ወተሃደራት ደቡብ ሱዳን እውን ህይወቶም ስኢኖም ከም ዘለዉ ተልእኾ ውድብ ሕቡራት ሃገራት ኣብ ደቡብ ሱዳን ኣብ ዘውፅኦ መግለጺ ሓቢሩ ኣሎ። ውድብ ሕቡራት ሃገራት እቲ ካብቲ ኣብ ውግእ ዝርከብ ዞባ ላዕለዋይ ኒል ሰራዊት እታ ሃገር ንምውፃእ ኣብ ዝተገብረ ፈተነ ዝተፈጸመ መጥቃዕቲ ገበን ኲናት ክኸውን ከም ዝኽእል ገሊጹ ኣሎ። ፕሬዚደንት ደቡብ ሱዳን ሳልቫ ኪር ድሕሪ እቲ መጥቃዕቲ ካልአይቲ ሄሊኮፕተር ከም ዝተበገሰት፣ ግን ከኣ ንሳ እውን ብዘጋጠመ መጥቃዕቲ ተሓምሺሻ ኣብታ ሄሊኮፕተር ዝነበሩ ኩሎም ህይወቶም ከም ዝሰኣኑ ኣፍሊጡ። ሮይተርስ ንሚኒስትሪ ዜና ደቡብ ሱዳን ጠቒሱ ድማ በቲ መጥቃዕቲ 27 ወተሃደራት ደቡብ ሱዳን ከም ዝተቐትሉ ሓቢሩ ኣሎ። ኣብ ዞባ ላዕለዋይ ኒል ንሰሙናት ዝቐጸለ ውግእ ነቲ ቅድሚ 5 ዓመት ኣብ መንጎ ፕሬዚደንት ሳልቫ ኪርን ምክትሉ ሬክ ማቻርን ዝተበጽሐ ስምምዕ ሰላም ኣብ ሓደጋ የእትይዎ ከም ዝርከብ እዩ ዝግለጽ። ኣብ 2011 ካብ ሱዳን ተፈልያ ርእሳ ዝኸኣለት ሃገር ዝኾነት ደቡብ ሱዳን ኣብ ዝቐጸሉ ዓመታት ኣብ መንጎ ፕሬዚደንት ሳልቫ ኪርን ምክትሉ ሬክ ማቻርን ብዝተፈጥረ ፖለቲካዊ ዘይምስምማዕ ሓይልታቶም ኣብ ናይ 5 ዓመታት ውግእ ሓድሕድ ተጸሚዶም 400,000 ሰብ ህይወቱ ክስእን እንከሎ 2.5 ሚልዮን ድማ ተመዛቢሉ እዩ። ድሕሪ ናይ 5 ዓመት ውግእ ሓድሕድ ከኣ ኣብ 2018 እዮም ስምምዕ ሰላም ዝገበሩ። ይኹን እምበር እዚ ስምምዕ ሰላም ሕጂ ይጠሓስ ከም ዘሎን እታ ሃገር ከኣ ናብ ኲናት ሓድሕድ ከይተምርሕ ይስጋእ ምህላውን ይግለጽ። ካብ ጅቡቲ ስደተኛታት ጽዒነን ዝተበገሳ ጀላቡ ኣብ ጥቓ ገማግም ባሕሪ የመን ብምግልባጠን ኢትዮጵያውያን ዝርከብዎም ልዕሊ 180 ስደተኛታት ህይወቶም ስኢኖም ክኾኑ ከም ዝኽእሉ ትካል ስደተኛታት ውድብ ሕቡራት ሃገራት ወይ IOM ኣፍሊጡ። እተን ጀላቡ ዝሓሸ ህይወት ንኽረኽቡ ካብ ሃገራት ቀርኒ ኣፍሪቃ ተበጊሶም ናብ ማእከላይ ምብራቕን ሃገራት ወሽመጥ ዓረብን ብሓደገኛን ዘይሕጋውን መንገዲ ንምስጋር ዝፍትኑ ስደተኛታት ዝጸዓና እየን ነይረን። IOM ኣውፂእዎ ኣብ ዘሎ መግለጺ ኣብታ ጃልባ ዝነበሩን ሃልዋቶም ዝተሳእነን ስደተኛታት ዜጋታት ኣየኖት ሃገራት ከም ዝኾነ እኳ እንተዘይተገለጸ፣ ኣሶሺየትድ ፕረስ ግና መብዛሕትኦም ኢትዮጵያውያን ምዃኖም ጸብጺቡ ኣሎ። ከም ጸብጻብ እዚ ማዕከን ከኣ ካብ መንጎተን ኣብ ገማግም ባሕሪ የመን ቅድሚ ምብጽሐን ዝተገልበጣ ጀላቡ እቲ ሓንቲ 31 ኢትዮጵያውያን ስደተኛታት፣ ሰለስተ የመናውያን ሰራሕተኛታት ኣሳፊራ ነይራ ኢሉ። በዚ ሓደገኛ መስመር ባሕሪ ንምስጋር ዝፍትኑ ቅድሚ እዚ እዋን ብዘጋጠሙ ሓደጋታት እውን ግዳያት ካብ መንጎ ዝኾኑን መብዛሕትኦም ኢትዮጵያውያንን ሶማላውያንን ከም ዝኾኑ ይፍለጥ። ወሃቢ ቃል IOM ሂብዎ ኣብ ዘሎ መግለጺ ብሓሙስ ኣብ ገማግም ባሕሪ የመን ቅድሚ ምብጽሐን ካብ ዝተገልበጣ ጀላቡ ክልተ ሰባት ከም ዘድሓኑ ብምሕባር ሃልዋት እቶም ዝተረፉ 181 ስደተኛታት፣ ሓሙሽተ የመናውያን ሰራሕተኛታትን እታ ጃልባ ግን ከም ዝተሰኣነ ገሊጹ። ኣብ ተመሳሳሊ እዋን እውን ካልኦት ክልተ ጀላቡ ኣብ ጥቓ ገማግም ባሕሪ ጅቡቲ ተገልቢጠን ክልተ ሰባት ህይወቶም ከም ዝሰኣኑ ተገሊጹ ኣሎ። እቶም ዝተረፉ ድማ ብሰራሕተኛታት ህይወት ኣድሕን ከም ዝተረፉ ማዕከናት ዜና ጸብጺበን። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።